هايدك نجاوز كميل لهم أزيبي أنا بدعم تبقى له ساعتكم تبقى كتلوها بعد من تسفائي حج خانا يتي أنا ناكي قطر كل تاء اللي عم تقول له I think سلت بزحي أب كلتة وأب سلست كفال كجبري أب سلسيتي حنتي وان مور كجبري أب سلست كفال كجبري كفتني مهناتو كم أسلوب هنا سوري قص إيكم من له مهناتو كنا صغري عينو حندي هنا جينا ريدي كونكون جن كاب داي وتسي قوصالكم سلازدلو خيان قال كتريو بركسون كمصيه كوصيه مالتي بزخونه فوتوكمي دك نغاس حجي زي خاليتي مالتي أنا ناكز بحالو كاب 12 دايمنشن زموصو ورق خحفسو ناتاتهم بلانيت سلتبالاشوت ساتم 300 كن محجفتها قداميتي دحن ريخما تزاري بنيره ساتم 300 يخونو تم ناتم سرحتنا تاتك اجج زتبحالو خاني 600 يخونو حجي زياتم مصيون ورقي اتناتاتم هاغروم بتايد بحال بوق بقلملاتاتن سلازبالاشو اتي اتموسفير كا اتي ويزر سلتبالاشو اتي مريتم كنقص تنساتهم دعابي يلو زنبورو دارجة كمزي فرايدان سنيب بلو إرتراي دارجة كم عالم مالتي ولا إرترا خماني كم عين سبات اللو بعالم كاباتهم زور سوئي أنا زيادة نخم تاتي رسرتش جير سبات نمتهم كم زروهون جن كاباتهم زتوارسي حكيات زبها لما زعب قدس ولا جلسوا يتوارس حمات أباي حمادي خي ولا نوع كابز خنينا بينا كنقير زي عمرتنا دحين تبلاشيا نمعبل لنا دينا خيو ناديم كخن أبكال بوتا خنكيل كنمعبل كم تدهابونا بوزح نجارات እንደገና ከሆብና ደሞ ከማይ አይገርም ደሞ ከጥፉና እሳተም የማጥፊ ሞዝ ባህል خمسي اوخاني بدخن حج زياتم كاب 12 دايمنشن زموصو اوكي ورقي كوسدو كاب زعلم كاب زمريت كما يتفقدلهم كما انا داير دان بزخونه خومي يزبل اوكي مصيم مالتيو شوعه معلتي حدا بوتا سريحم وتبوتا دسرحو خماني سيلي لخ ግን ጹሪ አይወጸለይም ጹሪ አይወጸለይም እቲ ቦታ ኦኬ ተራሂበየ ሲሊ ነር anyway بعداد عراق مالتيو اب عراق ايت ቦታ ባቢሎን ዝጽዋዕ እንታይ ይባሃልና ኣብ መጽሐፍ ቅዱስ ወላ ቁርኣን ወላ ቲቶራ ዝባሃል በማቶሶፒያን ዲዩ ወላ عراق ወይ ከዓ ባቢሎን ገለ ዝጽዋዕ ኣብቲ ኤሪያ anyway مجمرت أوي موريدم سخاني مسانا تطابق رحق ما ينبرن كابانا يخدون يمنيرم كان محجانا بزحب تزاري بالله بزخونه كان ببع معنا ناكي كب 13 دايمنشن زموصو ورقي كخعتو 300 انا ناكي 600 دما اججي اب افراطوس افراطوس بحال وريدم وحازي تجريس زبهال اب عراق يركب بشوعة معلتي زقمطولو خاسرحو سريحم نبرو غزا سريحم بتعمي دحن جوجل غيركم وتشم هيبكم الله عفت قدامي ايدو ولا ايدو يزبهال اجرس يعلهم نسو او اكتري وتخلهم بتعمي بيوتيفول هم زنا قدمتي بيراميد كوينه ግን يشتفلي زبل እቲም ደሕራይ ግን ናይ ንጉስ ሰሎሞን ገለመልታት ኢሎም ዝጥቀምሉ ዝሽቁጥሉ ነገር ኣሎ ግን ትቀድም ናይ ባዕል ዚኣቶም ናይ ዚኣቶም ነር ናይ ቲም አይሆንም ብዙኾነ ኩሉ ግዜ እንደ ሃጃ ገይሮም ሂስትሪ እንታይ ይባሃል ይገብሮ ወይ ዘየለ ጽንጽዋል ኣምጽም እንታይ ይባሃል ይገብሮ ብዙኾነ أمرت وريدهم سبات زمسلو أبز مريت مسوردو شعو كابتي بوتو مسموتو كابتي أني بورت بحر كابو مسموتو أبزناي بقراد إيريا بابيلون مسوردو سبات نيروم تتعبق نيري لو كمية تفعلالي كمز عشمات قال ملتا تاين بورون إذا عشمات كال السبدو تصاليو سب الشمكاتا نحنا خمزينا يقولوا من دهبكم حدا سبد فتوري بدخوني أو مسوردو كالو سبات نيرماو ግን ከምኦም ዝመስሉ ሰባት ኣይኮኑ ነይሮም ፍልይ ዝበሉን ይሽተይካኒ ኣስተናዒኦሞም ነይሮም በቲ ኣካይዶም ኣባላልዕኦም ገለ እሳቶም ስልጥን ዝበሉ ካብ ላዕሊ ዳይሜንሽን
زموصو مالتي حجي ኣብ መሬት ወረዱ ሰባት ዝመስሉ ግን በላሕቲ ዘይኮኑ ምስናቶም ዲኤንኤን ገይሮም ሰብ ሰሪሖም ኦኬ ሕጂ ምስናታቶም ዲኤንኤን ገይሮም እዮም ሰብ ሰሪሖም ነጊረኩም ነይረ ቅድሚ ሕጂ እሳያ እንደገና ዝደግማ ዘለኹ ኦኬ እዚኦም መፅኦም ብዙሕ ግዜኦም ፈቲኖም ሓደ ግዜ ጥራሕ ዘይኮኑ ፈቲኖም ክልተ ሰለስተ ግዜ ፈቲኖም ስጋዕ ፅቡቕ ዝመፅእ ፅቡቕ ክመፀሎም ዝኽኣለ ከዓኒ ምስናቶም ምስ ሓወስ እዩ ኤኒዌይ ከነንብቦም ኣብዚ እንታይ ከነቲካዊ ህንፃና ገይሮም ጀነቲካዊ ህንድስና ገይሮም ኣነ ዝደይፈልጦ ትግርኛ ሓድሽ ድሕን ተጠቂመ ኣዩ ከመይ እዩ ይርስዖ ብዝኾነ ጀነቲካዊ ህንድስና እዩ ዝበሃል ጀነቲካዊ ህንድስና ገይሮም በላሕቲ ግን ካብ እጅጂ ዘይበልሑ ገይሮም ፈጢሮሞም ብምስሎም ከዓ መጽሓፍ ቅዱስ ይነግረና እዩ ብምስሊ ፈጣሪ ከም ተፈጥረና ኢሉ መጽሓፍ ቅዱስና ይነግረና እዩ ግን ካብ እጅጂ ካብቶም ናቶም ሰራሕተኛታት ካብኣቶም ኣይብልሕዎምን ይብል እዚኦም ተሰሪሖም ማለት እዮም ግን ከምቲ ዝደለይዎ ኣይመፀሎም ንሳቶም ከማን ስሚት ከሚት ኣይኾነን ማለት እዩ ምክንያቱ እቶም ሰሪሖሞም ተባሂሉ ስጋብ ሕጂ ናታቶም ጣዖት ናታቶም ቅርፂ ዝርከብ ወይ ዝንገር ኣብ በዓል ግሪክ ካባና እዮም ፈሊጡ ወሲዶሞ እቲ ምስጢር እቲ ትምህርቲ ነጊረኩም እሲ ኣሎ ስጋብ ሕጂ ግን ከማና ኣይመስልን እቲ ናቶም ቅርፂ ዝበሎት የናዋልድ ከማን ሕሻብ ብዝኾነ ካብ እጅጂ ዝሓፀሩ ግን ተረርቲ ገይሮም ፈጢሮሞም ተኣዘዝቲ ተመለኽቲ ኣምለኽቲ እሽጎይታይ ባህልቲ እዚ ጠባይ እዚ ፅቡቅ ጌርኩም ኢኹም ትፈልጥዎ ፅቡቅ ጌርኩም ኢኹም ከዓኒ ትርዳእኩም እንታይ ይብል ኣለኹ ሕጂ ነቶም ድርዶም ፅቡቅ ገይሩ ክርዶም እዩ ንምንታይ ንሕና ንምለኽ ንምንታይ ሓደ ውፅኢ ዝተራራራ ተዳኣበለ ንምንታይ ንዕኡ ነምልኾ ንዑ ሂዝ ኤቭሪቲን ኣይንፈልጦን ኢና ንዓና ናበይ ኢሉ ወስደና ዘሎ ቅድሚ ሕጂ ኣነ ናይ ለኻኺ ተዲ ዝበሃል ናይተን በርድስ ኣብ ማይ ዝኾና ብአን ገይረ ሰሪሕልኩም ነይረ ነቲ መራሒ ኢኻ ተኣምኑ ኢኻ ከጥፋእ ካይልካ ይተብሉን ኢኻ ምክንያቱ እዚ ጅን እዚ ስለ ኣብዚ ዝተፃወትሉ ማለት እዩ ሕጂ ንጎርጎን ዝተባሃል ሰበይቲ መሰል እቲ ሰሪሖም ብዙሓት እዮም ሰሪሖም ሰበይቲ ሰሪሖም ክልተ ርእሲ ሰሪሖም ሓደ ዓይኑ ኣብ ግንባሩ ዘሎ ሰሪሖም ብዙሕም ተፋላሲፎም ከምኡ ክሰርሑ ግን ድሕሪ ክንደዮም እንታይ ይበሃል ፅቡቕ ሰብ ንዓና ዝመስል ተሃረፍቲ ከኣትዎን ዝደለዩ ዝሰርሑ ማለት እዩ ኣብቲ ናታቶም ዲኤንኤን ምስ ገበሩ ኦኬ ዝመፅእ ዘሎ ትመስል ኦኬ ሕጂ ሰለስተ ይሕዋት ከም ሰለስተ ኣሕዋት ዝፍለጣ ሽመን ድማ ሴቴና የኣያለን መዱሳ ፍልጥቲ እየን ነይረን እዚአን ኣብ ግሪክ ሜቶሎጂ ፍሉጣት እየን እተን ሰለስተ ኣንስቲ ሓደ ካብቲ ሳቶም ክፋላሰፉ ከለዉ ደቂ ነጋውስ ካብቲ ሳቶም ክፋላሰፉ ከለዉ ዝሰርሕዎን ማለት እየን እዘን ሰለስተ ኣሕዋት ኣክሽሊ ከይፍ ኣለዎ እንታ መዱሳ ፍልጥቲኣ ዋላ ስጋብ ሕጂ ከማኒ ቡናታ ምስሊ ገይሩ ዝተሰርሐ ወይ ኣድቨርታይዚ ናይ ኮስታ ድዩ ደሎ እታ ሰበይቲ ደላ ኣሎ እቲኣ መዱሳ ፌሞስያ ብዙሕ ገንዘብ ይገብሩላ እዮም ኤኒዌይ ደቂ ነጋውስ ፈትወክም እሞ ኣነ ብዙሕ ክፉእ ነገራት ክምህረኩም ከፍልጠኩም ኣይደሊን ግን ሓደ ግዜ ግን ክትርእይዎሞ ድሕራይ ክትርእዮ እዚ ኣዚብ ትዛረበሉ እያ ክትብሉ ሕጂ ከርእየኩም እቲ ክልብ ሓንቲ ዝሰርሕዋ እቲ ክልተ ርእሲ መጀመርታ ዝሰርሕዎ ከምዚ እዚ ስጋብ ሕጂ ኣሎ በብዓይነቶም ከም ዘሎ ብጣዕሚ ስኬሪ ድሕራይ እንደገና እንታይ ሰሪሖም እቲ ናይ መጀረሽታ ማለት እተን ሰለስተ ኣሕዋት ዝበሃላ ከዓኒ እዘን ሽመን ክነግረኩም ዝፀናሕኩ እዚ ርኢኹም ኣለኹም ኣብቲ ናይ ቀደም ድሕን ከድኩም 100 እዚኣተን ክትረኽብዎን ኢኹም ዘን ሰለስተ ኣንስቲ ንምንታይ ሰለስተ ኣጉዶ ሰለስተ ኣፍ ደገ ሰለስተ ማዕፆ ገለ መልታት ዘሎ ሰለስተ ነገር ሰለስተ ስላሴ ሰለስተ ነገር ኣሎ ግን ዳርጋ ብምስጢር ይዕሪኻ ኣብኡ ክተፅንዕ ኣለካ ክትፈልጦ እምበረ ብዙሕ ፍሉጥ ኣይኮነን እዚ ከዓኒ እዚ ከዓ ርኢኹሞ ኣለኹም ኣበለኹም እዚ ከዓ ርኢኹሞ ኣለኹም ምሽ እዚኦም ርኢኹሞም ኣለኹም እቲ ሰብኣይ ኣናናኪ እዩ እቲኦም ሰብ እዮም ዝተሰርሑ ሕጂ ሲ ክንድምታይ ገጅፍ ንሱ
اوكي اتي خا اتي ويل اندي سوخال معلت خزار ولا يطرح اتي ججفون وتم سباتن نخرئكم ازي كان محجي رئيكم وقالكم مالتيو اوكي ازي حيزوا زلو خاني ازي حيزوا دلو تاع سلسع عيني نحنا نبلا كون ابتي ايدو حيزوا زلو مالتيا اب تصقما ايدو بورصة اب يمانا ايدو خاني تا سلسع عيني السائم عصيوم منانا انا مالتي الساعة عصي ادلا حجي ازي افتناي قدامي نغيركم على بزناي كريسماس مشالا لمي يطقملو اب افدغ ولا زي بوب دلو زي بوب افتا انچيتو نتا نزازي انا نك حيزوا زلو نس حيزو ما نساتم كا الو حجي نحنا سلا زمهرنا سلا زي الليمبر الله اب افدغ خط اتخلخا بحلفني عدي انجليز افدغ افدغ بيمانن بتصقامن اسلو نخذكر كمان مخان كابز عبز دمصخا تسفهبك بزح ነገር ይዘህበካ ድሕን ፈሊጥካዮ ኣነ ከም እኽሪ ከለኹ ፍሽኽ ይብል ኦኬ ድሕን ፍልጠት ኣለካ ድሕን ፍልጠት የብልካን ሲሉ መንዳ ኢልካ ኢኻ ትሓልፍ ብዝኾነ እዘን ሰለስተ ኣሕዋት ከም ሰለስተ ኣሕዋት ዝፍለጣ ኣለዋ ይመፃይን ራእያን ገለበታት ብዙሕ ነገር ዝበሃል ኣሎ ግን ሽዑ ዝተፈጠራ ማለት እዩ ካብ ሰብ ካብ ናይ መሬት ሰብ كم تفترى يزول أب غريك أب جنبارو أوكي إذا أب جنبارو ها حل عينه بتعمي كوفي أريكم دي نسخة على نجي سيريني رخص أولو ديسي مصر أخومسي دس هاي بولون كتمتم قادي فيا ما احنا تسي كم تات انتروديس كجورك ما يلين يطرح كتفل توصل زودلو خومين بردك نجاوس أوكي أحد خا أب جنبارو جاينت عابي جاينت موف نفلطينا تقولياد مستم ججفت زتبعسي تقولياد اندي تججف تي ديفيد اندي نقولياد ان هارو زبهال انا من داشر ناشتغلنا تمهيرنا لنا حجه تجاويت سنه نت جاينت نقولياد كم بعل قولياد مالتي حجه تم ججفت زبهال زلو اب جنبارو ان هارو قال ترجم كله خير اندي جن كم زنبورو ولا زر اخوكم حجر يخملهم ججفت سبات ولا خما ناتاتهم فوت ستيب ناتاتهم ناي اجرم ستامب ناتاتهم ستامب ناي اجرم كمان يركب كندي قلي زخون كندي بطعم ججف قالو قرم رقيصهم زحالف سغاب حجت قالو بزح ነገር ንሕና ዘይንፈልጦ ኣሎ ኣብ ክልተ ሽሕ ጥራሕ ተጸሚድና ዘለና ግን ኣነ ካንሽተ ድፈ ኣቢለ ከውጾኩሜ ከይትጸልእዎ ኮንትራት ኣታቲና ኢና ኣፍታ ናይ ቁጽሪ ሓደ ትብል ደየድልዮ ልቡ ፎኪስ ዝኾነ ዋላ ክጠራጠር ዘይደሊ ነዚን ናይ ኣናነኪ ኣነ ትዛረበን ኣለዋ ናይ ሃይማኖት ከወፀኒ ኣይትጠሙትዎ ምክንያቱ ድሕን ክትፈልጡ ደይደለኹም ኣይትጠሙትዎ ንምንታይ ተሓርቁ ኣው ሕማቅ ከለመታት ስምዒታት ከይሒዞኩም ገለ ከትፅሕፉ ማእታን ፅቡቅ ስለ ዘይኮነ ንኩልና ኣይትጠሙትዎ ኦኬ ወርኒን ሳይን ክገብረልያ ማለት ኦኬ ሕጂ ኣብ ኣይርላንድ ድማ ባንሺ ዝብልዋ ናይ ሰበይቲ ምስሊ ዘለዋ መንፈስ ትፍለጥ ኣብ ኣይርላንድ ከዓኒ ቨሪ ስፒሪቹዋል እዩ ንሳቶም ከዓ ኣብኡ ከዓ ይፍለጥ እዩ ኣብ ግሪክ ይፍለጥ ኣብ ኣናም ይፍለጥ እዩ እዚ ሰለስተ ስላሴ ዝበሃል ኣሎ ሰለስተ ኣፍ ደገ ብዙሕ ኣፍ ደገታት ኣሎ ሰለስተ ንስቲ ብዙሕ ነገራት ኣሎ ንሕና ኣይ ተማሃርናዮም ኮፍ ኢልና ኣየፅናዕናሉን እምበር ብዙሕ ነገር እዩ ዘሎ ከም ደቂ ኣሕድርትና ዝበሃል ነገር ኣሎ ምናልባት ተሓዋወስ ክህሉ ክእል ግን ካብኡ ሓሊፉ ዋላ ሓንቲ እዚአን መጀመርታ ዝተሰርሓ መፅኒ ረኣያ ኸ ንብሎም ብኡ ግን ሰባት ዝጥቀሙሉ ቢዝነስ ኣለው ፅቡቅ ቢዝነስ እዩ ዝኾነልካ ይብሉ ድሕን ተጠቂምካሉ ናታተን ምስሊ ዋላ ናታተን ኣክት ኤኒዌይ እሳተን ግን ዝተሰሪሐን ጠፊአንን እየን ዝበሃል እቶም ዝነበሩ ቀደም ከማን ተጠፊኦም እዮም ዝበሃል እምበር ካብዚ ካብ ኣቶሙን ገይሮም ምስ ሰርሑ ግን بتككل متي مالتي مس زي سرحلهم كمزي رؤسهم مدبل قال بقى اي فلسفه منيرهم مالتي كو ستيل كمان فلسفه لو يزبحال تفلاسفهم اي سرحلهم من قند شعن تايرهم ناتهم ان فاكت تناتو دي ان ان زغبر كمان مسحاوت تبع سي يزبحال قن كنمصينا مس زي سرحلهم كابناتهم دي ان ان غيرهم مسناتنا مدري مسناي مدري سبيتي نص سبعي سبيتي حواوسن ودي تولده آدمو دما بيلمو آدمو مالتي آدمو نحنا نقول آدم مالتي صويعو آدم مالت ناي مجمريا سبعي مالتي بهيبرو يبلو تم هيبرو تفردو ولا
አይደነት ቋንቋ ኮሚ ዝብለት ሪሰርች ኤኒዌይ ሕጂ ኣዳሙ ኢሎሞ ደይነበረሰብ ኮይኑ ኣይኮነን እሱ ጥራሕ ክኸውን ኣይክእልን እዩ ከማነይ ዋላ ተም ተመራመርቲ ዝብለኹማ ንሕና ካብዚ ከምዘይኮንና ይብሉ እዮም ኣነ ከማነይ ኩሉ ግዜ ክፍለጠኒ ምዚ እንደሎ ናይዚ ዓለም ዋላ ናይቲ ሰብ ገለ ድሕን ሪእዮሲ ኣብ ፅቡቅ ዝነበርኩ ቅድሚ ሕጂ ኮይኑ ስማዓኒ ኣብዚ መሬት ትሬስ ተገበርክዎ ኸ ካብ ድውለድ ስጋዕ ዝዓቢ ኦኬ ፅቡቅ ነርና እንዲና መጀመርታ ቆልዕት ከና ግን ድሕራይ ግን ኣይኮነን ካብኡ ዝበለፀ ሉሶ ላይፍ ከም ዝነበረኒ ኣብ ሂወተይ ቅድሚ ሕጂ ዝፍለጠኒ ኣብኡ ከሎ ኣነ ከምኡ ስትሮንግ ሓሳሳል ፊሊን ስምዒት ኣለኒ ፅቡቅ ከም ዝነበርኩ ናብ ፅቡቅ ከም ዝኸይድ ከምታት ኣለኒ ብዝኾነ ሕጂ እፈልጥ ኣነ ናይ መሬት ሽኮሪና ጥዕምቲ ብጣዕሚ ፅብቕቲ እያ ግን ኣይመስለንን ሉሶ ካብዚ ንላዕሊ ሉሶ ዝነበርኩ መስለኒ ሕጂ እቶም ተመራመርቲ ከማነይ ከምኡ እዮም ዝብሉ ክንመፁ ኢና ዘፍጥረት 2:4 ድዩ ዘፍጥረት እኔ ናይ መጀመርታ ፍጥረት ፈጣሪ ንኣዳም ብምስሉ ፈጢርዎ ካብ መሬት ወልዱ ተዋለዱ ኣብ መሬት ድማ ወለዱ ተዋለዱ ንመሬት ምልእዋ ይብል ከምዚ ድብል ኣሎ ኣነ ከዓ ብኸመን ሰምዐ ቀደም ሳምራውያን አካዳውያን ባቢሎናውያን ጽሕፈት ነዚ የመልክት እዚ ናይ ቀደም ዚም በዓል ባቢሎን አካዳውያን ገለ ዝበሃል ናይ ቀደም ጽሕፈት ነዚ ዘመልክት ናይ ዘፍጥረት ማለት እዩ ፍጥረት ኣብ መጽሓፍ ቅዱስ ጥራሕ ዘምርማያን ዝገበሩ ኣይኮነን ቅድሚ ዝነበረ ዝውረ ዝተሰነደ እዩ ግን ካበይና ጀሚርና ደለና እንዲት ካልእ anyway ቀዳሞት ምስራውያን ከዓ ምስር ማለት እዩ ምስር ትፈጥሩ ይኹም ዚም ናይ ፍራዑና ዝነበሩ ሕጂ ተቀያይሮም ምስር ዝኾኑ ምስራውያን ሰብ ብብኽያት ፈጣሪን መሬትን ተፈጢሩ ይብሉ እንታይ ማለት እዩ ብኽያት ሕጂ ንኣምነት ደም ንብዓትን ደምናን ንብዓትናን ዲኤንኤን ኣሎ ዲኤንኤን ማለት ኢንፎርሜሽን ንሕና ከመዩ ኢንፎርሜሽን ዲኤንኤን anyway ኣፈርጠኒ ብትግርኛ ግን ነተና ሕጂ ናትና ዲኤንኤን ኣለና ከመይ ጌርና ተሰሪና ሕጂ ንኣመን ሓንቲ ጎልፎ ክሰርሓ ከለኻ ፈትሊ የድልየካ በቲ ፈትሊ ጌርካ ጎልፎ ትሰርሕ ሕጂ እትሱ ማለት እዩ መስርሒ ናይ ሰብ ማለት እዩ ዲኤንኤን ኦኬ ዋላ ኸማኔ ኣብ ጥፍጣፍ ድሕን ወድኻ መን ይደይ ወድኻ ወደይ ጓልካ ገለ ክትፈልጥ ደሊኻ ወይ ከዓ ወዲ መን ሃገለ ክትፈልጥ ድሕኒኻ ኣቦኻ ገለ ዲኻ ገለ ክትፈልጥ ደሊና ኸማን بتفتاف جيركا حجة تفتاف إمبورتانتي تفتاف دم نبعت ناتنا إنفورميشن نحنا دي إن إن لو ملو دي إن إن إحنا ها بحيث أب أفريقيا ملو دي إن إن يزلنا كم تيوم كالوت كلنا حدا يكون حسوتي تمسحب كدس كله أملاخ سما أي حن بتشان سما وين حدا نو ببيننا إنا ببيننا دي إن إن ببيننا كلنا فيزيونا بزح نجارات ولا تي بلادنا ولا قلمي ببيني بزخانة بتي دبلون ساتم تم قدامس مسراويان انديوم ببخياتن بمريتين تفطير يبلو بخيات كا دي ان ان مالتي دي ان ان ولا تفتاف حجنا عمنت ولا تفتاف دحن نسب 90 كا دي ان ان تلاواوط يخا دم كا دحن يبمها دي ان ان تلاواوط كا توهيب كا لها وسيد كا لها مالتي دحن كونيكت غير كا غن تنات كا دي ان ان نايت بصاي كا دي ان ان منتاي ማይን ጸባን ሓደ ገለ ዝበሃል ስለ ተቀያየር ማለት እዩ ናቱ ትወስድ ናትካ ትቦ ማለት እዩ ዳሳይ ሰብ ክጥንቀቅ ደሎ ነፍሱ ከፍቅር ደሎ ብዙኾነ ዲኤንኤን ኣለዎ መሬት ድማ ህይወት ናይ መሬት እያ ዲኤንኤን ኣለዎ መሬት ድማ ህይወት ናይ መሬት እያ እዚያ መሬት ከዓ ህይወት እያ ኦኬ ዶክተር እዚ አሉስ ሲልቨር ዳ ዶክተር ኤልስ ሲልቨር ከዓ ይብል نحنا قبليو نايزا مريت هايكونان يجبل قالوا بزحات له زي بزح مخنياتات له دارجة 50 قالن مخنياتات يقربيو كافت زقربا أنا طرح ليشتي كزاربي حجي حنتي قلت كزاربي أما صحافي بدك سبات كاميرات أيكونون يجبل كابز مريت سي دك سبات كاميرات كونو أيخولون يوم مخنياتو نزي أبز مريت سي نمسهم أيخيجنيو حجي كلاتهم ديم تدق سبات كتبل تخالها كلاتهم ديم كنبرو زخلو جن أنو أبي بوتا فلا لي خلي بزخنا تنعتو مصنعة دي مصنعتي بالكاب مريت أي تفترنان كاب كال زمصو يوم
ካብ ካልኦት ዝመፅኡ እዩ እዚ ሰባብ ዝደለስ ካብ ካልእ ዝመፀ እዩ ካብዚ እንተትመፅእ ነይሩ ሲ ፀሓይ ቆርቦቱ ሲ ኣይመሰንደዶቶን ዝብሉ መፅናዕትሎም ንምንታይ ደኣ ንፀሓይ ደኣ ተንድዶ ቆርቦቱ ካብዚ ሳይኮኑን ማለት እዮም ሰባት ኣለዉ ደገ ክወፁ ብርሃን ክርእዩ ዘይክእሉ ሰባት ኣለዉ ቆርበቶም ፀሓይ ክሃርሞ ከማን ዘይክእሉ ሰባት ኣለዉ እሱን ኩሉ ኢደ ፅንዕ መብዛሕትኡ ከዓኒ ኤሮጳያን ከፅንዑ ከለዉ ከዓ ብናቶም ተፀንዐ ብታቶም ተፀንዐ ኢና ንሕና ንጥቀመሉ ብዝኾነ ከምኡ እዩ ሓቁሎ ምክንያቱ ብዙሓት ሰባት ኣሎ ኣነ ማ ንፈልጥ ብርሃን ፀሓይ ክቆርቡ ፍፁም ዘይክእሉ ተኸዲኖም ገለ ዝወፁ ኣለዉ ወይ ከዓ ዘይወፁ ኣለዉ ኦኬ ኩሉ እንስሳ ኣብ መሬት ክነብር ይኽእል እዩ ሰብ ግን ንቀር ዝኸውን ቆርበት የብሉን ኦኬ ንቁሪ ንቁሪ ዝኸውን ቆርበት የብሉን ሕጂ ንሕና ጨጉሪ የብልናን ኦኬ ጨጉራት ኣይኮናን ጨጓራት ዶ ነይሮም ዶ ኣብዚ ዓለም ጨጉሪ ማለት ሕጂ ከምዚ ቁናዊ እንስሳ ጨጉሪ ቆርበት ከምኡ ዝነበሮም ነይሮም ዶ ኣብዚ ዓለም እዚ ሕጂ ካልእ እንታይ ይበሃል እዩ ብዳህሲሱ ዝወዱስ ሓደ ጨጓር ሓደ ጨጓር ዝበሃል ነገር ኣሎ እንድዩ ነቀንዲ ከም ዝነበሩ ኣለዉ ግን ኩሉ ኣይኮነን ካብዚ መሬት ይብሉ እዮም ከማኒ ሕጂ ኣብ ረፈረንስ ዘይብሉ ጌጋ ከይከውን እምበረ ይበሃል እዩ ንሕና ኤርያ ካብ ካልእ መፂና ኢሉ ሃይ ስላሴ ገለመታት ዝበሃል ነገር ኣሎ ብዝኾነ ናብዚ ዘፅናዕክዎ ዳሕሸኒ ኣነናኪ ሄራ ሂባ ትበሃል ሰበይቲ ፈጢሮም ከምኡ እውን ምሂሮምና ሰበይቲ መጀመርታ ሰበይቲ እንዮም ፈጢሮም ቅድሚ ሄዋን ኤኒዌይ ካልእ ሰበይቲ ተፈጠረት ነይራ እያ ሽዑኡ ግን ምስ ኣዳም ክወዳዳራ ምስ ጀመረ ተባሂሉ ማዕሮ እዩ እሱ ሳሚት ክትገበር ደልይዋ ካልእ ስቶሪ እዩ ግን መጀመርታ ሰበይቲ እያ ተፈጢራ ካብ ሰበይቲ ኣዳም ተፈጢሩ ድሕራይ ቅድሚ ሄዋን ካልእ ሰበይቲ ነይራ እዩ ዝበሃል ኦኬ እቲ ህዝቢ ክፈሪውን ሓጊዝዎ እሳቶም ከዓ ሰብ ፈጢሮም ብናታቶም ዲኤንኤ ገይሮም ኣናናኪ ከይፍ ኣለዎም ኣክቹሊ ፈጢሮም ሰዓ ማዕቢሎም ኣክንዲ ቀሲልና ንምሃር ቀሲልና ንምዕብል ሲ ዋንጎ መፅኦም ሓፍ ኣቢሎም ላዕሊ ሰረቀ ኢሎምና ክንዘርእ ከነንብብ ክንፅሕፍ ሕጊ ክንፈጥር ብሰላም ክንነብር ተኸባቢርና እዚ ኩሉ ድሕን ተባኢስና ከዓ ክንዋጋእ ክንቃተል ኩሉ እዚ ምሂሮምና ከይዶም እቲ ምቅታል ነይሩ ክኸውን ንኽእል እዩ ምክንያቱ እብሉ ክመፁ ከለዉ ንሳቶም እቲ ዝነበረ ሰብ ስጋ በልዕ ነይሩ ስጋ እንስሳ ይበልዕ ነይሩ ሶ ይፈርሕዎ ነይሮም እዩ ዝበሃል ብዝኾነ ደቂ ኣዳም ብጣዕሚ ፅቡቃት ዳሕራይ ምስ ተዋለዱ ማለት እዩ ነበራ ግን ምስ እጅጂ ወይ ከዓ ኣናናኪ ክትሓናፈፃ ኣይፍቅዱን ነይሮም ሕጂ ክቐፅለ ድሕሪ እዚኣ ማለት እንታይ ክቐፅል ክትርእይዎ ኢኹም እዚኣ ትመስል ናይ ሎም መዓልቲ ደቂ ነጋውስ ይፈትወክም ኣዝየ ቢዕብዮ ቻው